ሓባይ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሎሚ ቅነ ኣብ ቲክቶክ ብዙሕ ግዜ እዚ ቱስፓስት ወይ ዛንፓስታ ናይ ስኒ መሕጸቢ ጽቡቕ ኣይኮነን፣ እዚ ዶ ጽቡቕ ኣይኮነን ዝብል ቪድዮ ክርኢ ቀንየ። ግን ብጠቕላላ ክንብሎ ንኽእል፣ ኩሉ እቲ ዝሽየጥ ጥዕና ኣለዎ ማለት ኣይኮነን። እንድሕር ኣፍቂዶምሎም ከማን ብመንግስቲ፣ እንታይ እዩ ንጥዕናና ዘምጽእ ስኒ ባዕልና ሓላፍነት ክንወስድ ኣለና። ቅድሚ ሕጂ ከማን ቪድዮ ሰሪሐ ነይረ፣ እሳ ከማን ረኣይዋ። እቲ ዝዓበየ ኦርጋን ኣብ ነብስና እንታይ እዩ እንድሕር ኢልኩም፣ ቆርበትና እዩ። ቆርበትና ማለት ከኣ ኩሉ ኣብ ቆርበትና ንገብሮ ኣብ ደምና ይኣቱ ማለት እዩ። ቅድሚ ሕጂ ከማን ኤክስፐሪመንት ገይሮም ነይሮም፣ መታን እቲ ሰብ ክኣምኖም ብሓደ ሸነኽ ሓንቲ ኢዶም ክሬም ናይ ጸሓይ ገይሮምላ ንኣብነት፣ ሽዕኡ ድሕሪ ቁሩብ ሰዓታት ደም ወሲዶም ማለት እዩ ካብቲ ሰብ። ሽዑ ኣብ ላቦር ከይዶም ፈቲሾሞ፣ በቲኣ ሓንቲ ኢዶም ኣብቲኣ ሓንቲ ወገን ማለት እዩ። ሽዑ መታን ነቲ ሰብ ከረድእዎ ወይ ከርእይዎ፣ ኩሉ ኣብ ቆርበትና ንገብሮ ትኽ ኢሉ ናብ ደምና ከም ዝኣቱ። ሽዑ በቲኣ ሓንቲ ኢድ ወሲዶም ከለዉ እቲ ደም ኣብቲ እቲ ኣፋውስ ኣብቲ ክሬም ናይ ጸሓይ ማለት ስኒ ናይ ጸሓይ ሳን ክሪም ዝነበረ ከርእይዎም ክኢሎም ነቲኦም ሰባት። በርከ ብዙሕ ሰብ ኣይርድኦን እዩ ወይ ኣይሓስበሉን እዩ። ኣብ ቆርበትና ወይ ኣብ ጸጉርና ንገብሮ ስኒ ትኽ ኢሉ ኣብ ደምና ከም ዝኣቱ። ኩሉ እቲ ዝፍቀድ ከኣ ጥዕና ኣለዎ ማለት ኣይኮነን። ሕጂ ኣብዚ ሓደ ክልተ ክገልጸልኩም እዩ ኣገዳሲ ዝብሎ ማለት እዩ። ከምኡ እዚኦም ህንዳውያን ወይ ቻይናውያን እንታይ እዮም ዝብሉ ኣብ ናይ ጥዕና ክስታይ እዚ ትምህርቲ፣ ኩሉ እቲ ክትበልዖ ትኽእል ጥራይ ካብ ቆርበትካ ክትገብሮ ዝግባኣካ እዩ ዝበሃል ብጠቕላላ ማለት እዩ። ኦኬ፣ ሳምና ክትበልዖ ኣይትኽእልን ኢኻ፣ ግን ሳምና ኣሎ ንኣብነት ዘይጎድኣካ ሳምና ከኣ ኣፋውስ ዘለዎ ኣሎ ማለት እዩ። ስለዚ ሕጂ ንዓይ ኣገዳሲ ዝብሎ ስለምንታይ እዚ ከኣ ዘቕርቦ ዘለኹ፣ ብዙሕ ሰባት ጸጉሮም ሕብሪ ክለኽይዎ ከሎ 10 ግዜ ሕብርታት ጸሊም ድዩ ብሎንድ ድዩ ብራውን ኣይሓስብሉን እዮም። ትኽ ኢልካ ኬሚካል እዩ ኣብ ደምና ዝኣቱ ዘሎ። ኬሚካል ኢና ንምግቦ ዘለና ነቲ ነብስና። ብኣፍና ንበልዖ ጥራይ ኣይኮነን ወሳኒ፣ ኣብ ነብስና እንታይ ኢና ንጥቀም ከማን ብጣዕሚ ወሳኒ እዩ። ከምኡ ከማን እዚ ሜክኣፕ 10 ግዜ ምግባር፣ እዚ ቆርበተይ ክቐይሕ ዶ ሕብረይ ክቕየር ዶ ማለትስ በቲ ናትና ጸጋ ዘለና ኣብ ክንዲ ነመስግን፣ መሊስናስኒ ክንቅይሮ ንደሊ መልክዕና ብዝተፈላለየ መገዲ። ሕጂ እንታይ ሳዕቤን ከም ዘለዎ ግን ኣይንሓስበሉን ኢና። ብዙሕ ከኣነ ኣይርድኣናን እዩ። ፐርከ ኩሉ ሰብ ከምኡ ስለ ዝገብር ስኒ እንታይ እሞ ከይጎድኣካ። ግን ብጠቕላላ ክንብሎ ንኽእል፣ እዚ ዌላ ንባዕሉ ብጣዕሚ ኬሚካል እዩ። እዚ ጸጉርኻ ዘለምሾ ብዝከኣል መጠን እንድሕር ዘይተጠቐምናሉ ይሓይሽ እዚኢታት። ከምኡ ከኣ እዚ ቆርበትካ ዝቕይሮ ሕብሩ ማለት እዩ። እሱ ከማን ብጣዕሚ ሓደገኛ እዩ። ብጠቕላላ እንታይ እንታይ ከም ዘለዎ ከኣ ክትፍትሾ ትኽእል ኢኻ ባዕልኻ ማለት እዩ። ከርእየኩም እዩ ከመይ ጌርካ ከም ትፍትሾ። ብሕልፊ ኣንስቲ ብዙሕ ኢና ከምኡታት ንጥቀም። ኣብ ከምኡ ምጥንቃቕ ምስ ሓሸና መስለኒ። ከምኡ ከኣ ኣወዳት ከማን ኣይሓምቁን እዮም ኣብ ጸጉሪ ምልካይ ገለመለ። ሞዳ እዩ ኮይኑ ዘሎ። ያ ጸጉርኻ ካልእ ሕብሪ ክትገብሮ ሽበት ከኣ የብዝሓልካ እዩ ብዘይብኡ ማለት ስኒ ኬሚካል ኢኻ ትገብር ዘለኻ። ብሎንድ እንድሕር ክትቅይሮ ደሊኻስ ክሳብ ክንደይ ኬሚካል ኣለዎ ማለት እዩ። ጸሊም እንድሕር ጸጉርና ኮይኑ ኩላትና ከኣ ጸሊም እዩ ጸጉርና። ኤኒወይ፣ ሕጂ እንታይ እየ ክብለኩም ዝደሊ፣ ብሕልፊ እዚ ናይ ጸለምቲ ኣፍሮ ኣሜሪካን ፕሮዳክት እሱኢታት ሕጂ ብዙሕ ከማን ኣብ ጀርመን ፍቑድ ዘይኮነ ኣብ ኣሜሪካ ፍቑድ እዩ፣ ኣብ ኣፍሪቃ ፍቑድ እዩ። እዚኢታት ከማን ምጥንቃቕ የድልየና እዮም። ሓንቲ ማሕበር ከማን ኣላ፣ ሊንክ ኣብ ታሕቲ ክሓድገልኩም እየ። ናይ ጸለምቲ ማሕበር እያ። እዚኢታት ትቃወሞ፣ ሊስታታት ትገብር። ብዙሕ ካብቲ ኣፋውስ ወይ ክሬም ወይ ኮስሜቲካ ኩሉ ክብሎ ይክእልኒ ኣነ፣ ኩሉ ኣይመርመርክዎን፣ ግን ብጠቕላላ ክንጥንቀቕ ኣለና በሃሊት እየ። ጄል ድዩ ዌላ ድዩ እዚ መቐይሕ ድዩ እሱኢታት ስኒ ብውሑድ እንተዘይተጠቐምናሉ ይሓይሽ። ብሓጺሩ ብዝከኣል መጠን ክትፍትሽዎ ትኽእሉ ኢኹም ባዕልኹም። እቲኦም ማሕበር ኣብቲ ናቶም ዌብሳይት ዘምጽዎ ኣነ ብታሕቲ ሊንክ ክሓድገልኩም እየ ኩሉ። ከምኡ ከኣ ኣብዚ ናይ ጸዓዱ ድኳናት ዘሎ ከማን ከምኡ ክንጥንቀቐሉ ኣለና። ኣብዚ ቀረባ ግዜ ብዙሕ ዴዮዶራንት ካንሰር ከምጽእ ናይ ጡብ መርሚሮሞ ማለት እዩ። ኣየናይ ዴዮዶራንት እዩ ከኣ እቲ ኣሉሚኒዩም ዘለዎ። ኣሉሚኒዩም ማለት ከኣ ትፈልጥዎ ኢኹም ኩላትኩም ሓጺን እዩ። ይገብሩሉ ነይሮም ነቲ ዴዮዶራንት መታን እንድሕር ርሂጽካ እቲ ረሃፅካ ከይወፅእ ወይ ከይጨኑ ምሽ ኣለኩም። ሕጂ ግን ክልኩል እዩ ኣብ ብዙሕ፣ ሕጂ ኣብ ጀርመን ሕጂ ክልኩል እዩ። መብዛሕትኡ ዲዮዶራንት ኣሉሚኒየም ዘይብሉ ኢሎም እዮም ዝሸጥዎ ዘለዉ። እዚ ኣብዚ ቀረባ ግዜ ዝተቐየረ እዩ። ግን እዚ ኩሉ ዓመታት ክንደይ ሰባት እሱ እዮም ዝጥቀሙ ነይሮም። ሓቂ ሓይሽ፣ እንድሕር ተሓፂብካ ከዓ ዲዮዶራንት ኣየድልየካን እዩ። ብጥዑይ ቀፃሊ እንድሕር፣ ኣነ ይጥቀምኒ ንኣብነት፣ ፐርከ እንድሕር ተሓፂብካ ቀፃሊ ኣየድልየካን እዩ። ኖርማል ብሳምናን ማይን እኹል እዩ በሃሊት እየ። ቅድሚ ሕጂ እዚ ኩሉ ዓመታት ከማን ወዲ ሰብ ብዘይ ብኡ እዩ ዝነብር ነይሩ። ሕጂ እዩ መፂኡ እዚ ኩሉ ዲዮዶራንት ዶ እዚ ዶ እዚ ዶ መቸም። ከምኡ ከዓኒ ኣብ ኣፍሪቃ ንኣብነት መብዛሕትኡ ድስትታት ኣሉሚኒየም እዩ። ኣሉሚኒየም ግን ካንሰር የምፅእ እዩ። ከፍርሓኩም ኣይደልን እየ ከምዚኢታት ከምፅእ ከለኹ፣ ግን ምፍላጡ ኣገዳሲ ስለ ዝብል እየ። ሕጂ ኣብ ኤርትራ መብዛሕትኡ ድስትታት ኣሉሚኒየም እዩ፣ ወይ ኣብ ኣፍሪቃ ብጠቕላላ እቲ ዝሓሰረ ሓፂን ስለ ዝኾነ፣ እቲ ዝቐሊል ከዓ ማኒፋክቸር ክትገብሮ ትኽእል ማለት እዩ። ሕጂ ምስቲ ንሕና ከዓ ነዊሕ ኢና ንቐልዎ ዝኾነ መግቢ። ኣሎራ ኣብቲ መግብናስ ኣሉሚኒየም ቀፃሊ ንበልዕ ኣለና። እሱ ከዓ እንታይ እዩ ዘምፅእ? ሕማማት የምፅእ፣ ከም በዓል ካንሰር ድዩ ካልእ። ሕጂ ምፍላጡ ኣገዳሲ ስለ ዝብሎ እየ። ጠስሚ ወይ ኣዋዘ ወይ ዘይቲ ከማን ኣብ ጎማ እንድሕር ዘይገበርናዮ ይሓይሽ፣ ወይ ካብ ጎማ እንድሕር ዘይገዛእና ይሓይሽ። ብርክቲ ዘይቲ ነቲ ፕላስቲክ የውፅኦ እዩ። ኣብቲ ፕላስቲክ ቀመማት ዘሎ፣ እዚ ሚክሮፕላስቲክ ይበሃል። ሽዑ ኣብ ደምና እዩ ዝኣቱ። እሱ ከዓኒ ክሳብ ሆርሞንና ዝቀያይር እዩ ዝኸውን። ባዕልኹም ክትፍትሽዎ ትኽእሉ ኢኹም። እዚ ኩሉ ዝብሎ ዘለኹ ከምኡ ከዓኒ እንጀራ ንኣብነት ኣብ ጎማ ኢና ንገብሮ። እዚ ናይ ጓሓፍ ጎማ፣ እቲ ናይ ጓሓፍ ጎማ ንባዕሉ ኣፋውስ ኣለዎ። ኩሉ ዘይኮነ ገሊኡ መብዛሕትኡ ኣለዎ። ኣብ እንጀራና ከዓኒ እቲ ኣፋውስ እዩ ዝኣቱ። ከምኡ ከዓኒ እዚ ሚክሮዌለ፣ ሚክሮዌለ ሕጂ ኣብ መብዛሕትኡ ግዜ ኣብ እንዳ ወፃእተኛታት ወይ ዘይፈልጥዎ ጥራይ ኢኻ ትረክብ። መብዛሕትኦም ጸዓዱ ዳርጋ ሓዲጎሞ እዮም፣ በርከ ጉድኣቱ ስለ ዝፈልጥዎ። ብዙሓት ይቃወሙ እዮም፣ ኖ፣ ኖ፣ ጉድኣት የብሉን ይብሉ እዮም። ኣነ ግን ኣይኣምነሉን እየ። ከማን እቲ መግቢ እንድሕር ጥዒምካዮ፣ ማይ ማይ እዩ ዝጥዕም። ሚክሮዌለ ኣነ ገዚአ ኣይፈልጥን እየ፣ ኣይፈቱን እየ ከዓኒ። ሓፂሩ፣ ጨው ንኣብነት፣ ጨው ስኒ ኖርማል እቲ መዓልታዊ ንጥቀመሉ እዩ ምሽ፣ ግን ብላው ሶይረ ዝበሃል ኣለዎ። ብእንግሊዝ ከዓ ፕሮሲክ ኣሲድ ይበሃል። እዚ ኩሉ ኣፋውስ E535፣ E536፣ እዚኢታት ኩሉ ኣብ ጨው ኣሎ። ንኣብነት መብዛሕትኡ ግዜ እዚ E ዝበሃል ከማን ምጥንቃቑ ይሓይሽ። E ዝብል እንተተኻኢልኩ እቲ ጨው መታን ከይላጋገብ እንድዮም ዝገብሩሉ። እንድሕር ክኢልኩም ቁሩብ ሩዝ ጌርኩም ኣብቲ ጨው መነስነሲ ጌርኩም ምስ ጨው እንድሕር ጌርኩምሉ እቲ ሩዝ እኹል እዩ። ሩዝ ኖርማል ሩዝ ንቁፅ ማለት እዩ። ኣነ ከምኡ እየ ዝገብር። ንኣብነት፣ ከምኡ ከዓ ዶኩመንቴሽን ቅድሚ ክንደይ ዓመታት ዝረኣኽዋ፣ እዚ ዚንጎ ኣብ ኣፍሪቃ ዝሽየጥ መብዛሕትኡ ወይ ዳርጋ ኩሉ ካብ ቻይና እዩ ዝመፅእ። እሱ ከዓ ነቲ ዚንጎታት ኣስቤስት ኣለዎ። እዚ ከማን ኩልኩል እዩ ኣብ ጀርመን ንኣብነት። ኣስቤስት ማለት ከዓ ስሚ እዩ። ስለዚ ካብ ዚንጎ ማይ እንድሕር ሰቲኻ እቲ ኣስቤስት ትሰቲ ኣለኻ ማለት እዩ። ኣስቤስት ከዓ ጭው ዝበለ ስሚ እዩ። ከምኡ ከዓ እዚ ባትሪ ሱቕ ኢልና ንድርብዮ ኣብ ዓድና ትኺሉ ኣብቲ መሬት እዩ ዝኣቱ። ኣብቲ መሬት ምስ ኣተው ከዓ እንታይ ይኸውን እዩ? ኣብቲ ማይና ንሰትዮ እዩ ዝኣቱ ማለት እዩ። እዚ ከማን ካንሰር ገለመለ የምፅእ እዩ። ስለዚ እቲ ብጠቕላላ ክብል ዝደሊ ስኒ እዚኢታት ኩሉ ምፍላጥ ኣገዳሲ እዩ። ከምኡ ከዓ እዚ ናይ ልቺ ላይት ባልብ ግሉቢየን ብጀርመን እሱ ከማን ሕጂ ንኣብነት ኣብዚ ዓዲ ኣብ ፍቁድ ኣብ ውሱን ጓሓፍ ኢኻ ትጉሕፎ ባትሪ ከምኡ። እዚኢታት ኣብ ኣፍሪቃ ግን ሱቕ ኢልና ኢና ኣብ መሬት ንጉሕፎ። ኣብቲ መሬት ኮይኑ ከዓኒ ኣብቲ ማይና እዩ ዝኣትው እቲ ኣፋውስ ማለት እዩ። ስለዚ እዚኢታት ቅድሚ ሕጂ ቪድዮ ሰሪሐ ኣለኹ፣ እሳ ረኣይዋ። እዚ ግን ከመይ ጌርና ክንፍትሾ ንኽእል? ዝኾነ ኮስሜቲክ ዘይምብዛሕ ይሓይሽ፣ ዝኾነ ኬሚካል ዘይምብዛሕ ይሓይሽ ክብል ይደሊ ኣብዚ ማለት እዩ። ዝኾነ ነገር ከዓኒ ክንሓስበሉ ኣለና። ተሸይጡ ማለት ስኒ ጥዕና ኣለዎ ወይ ፍቁድ እዩ ማለት ኣይኮነን፣ ይጠቕመና ማለት ኣይኮነን። ናይ ግድን ከዓ የድልየና ድዩ ኢልና ንመርምራ ነብስና። ኮድ ቼክ ትበሃል ኣላ፣ ቶክስ ፎክስ ትበሃል ኣላ። ብእንግሊዝን ብጀርመንን እዩ ከማን ረኣይዋ። ኣፕሊኬሽን እያ። ኣብቲ ባርኮድ ዝገዛእኹሞ ኣፋውስ ብኣኣ እንድሕር ክስታይ ጌርኩም፣ ክትፍትሽዎ ትኽእሉ ኢኹም። እዚኣ ክብለኩም ይደሊ። ክትፍትሽዎ ትኽእሉ ኢኹም። ብእንግሊዝ ከማን ከተተርጉሞ ትኽእሉ ኢኹም። ብጀርመን እንድሕር ኮይኑ ገሊኡ። ስለዚ እቲ ሊንክስ ኣብ ታሕቲ ዲስክሪፕሽን ቦክስ ክሓድገልኩም እዩ ኩሉ። ከምኡ ከማን ንኣብነት ናይ ባኒ ኣብዚ ዓዲ ክሳብ 300 ኣፋውስ እዩ ዝፍቀደሎም። ሕብሪ ድዩ፣ ጽቡቕ መታን ክበኩዕ ድዩ ገለመለ ክሳብ 300 ኣፋውስ እዩ ዝፍቀደሎም። ስለዚ ስኒ እቲ ባኒ ንባዕሉ ስኒ እንድሕር ተኻኢሉ ኣብዚ ክስታይ ክንገዝኦ ኣለና። እዚ ውዱእ ባኒ ኣብ ዕሹግ መግብታት እንተ ኣጉዲልናዮ ጽቡቕ እዩ። ፐርከ ጥዕናና በቲ ገንዘብ ንቁጥቦ፣ ኣብ ኣስቤዛና ኣይንመልሶን ኢና። ጥዕናኻ እንድሕር ሓንሳብ ተጎዲኡ ንክትመልሶ ዝያዳ ኢኻ ተጥፍእ። ስለዚ እዚኢታት ኮንሽስ ክንከውን ተስፋ ይገብር። ከምኡ ስኒ ከምፃልኩም ክፍትን እየ ቀፃሊ ከማን። እዚ ናይ ሚክሮቬሎ ንበይኑ ቪድዮ ክሰርሕ እየ ምናልባት። ኤኒወይ፣ ሰሰናዩ ትምንየልኩም። ኣብዛ ዘለናዮ ፀፅቡቁ ክህልወና ተስፋ ይገብር። ባይ።